ሶማሊያ ብውሑድ ሰዓታት ዝወፁ ዝተፈላለዩ መግለፂታት ኣሜሪካ ብቴህራን ግብረ መልሲ ረኺቦም ኣለዉ። መግለፂታቱ ሓሶት ወይ ናይ ሓሶት ዜና ዝተባሃለ ዶናልድ ትራምፕ ኣብ መወዳእታውን ኣማራፂ ዝበሎ ናይ መወዳእታ ኣማራፂ ዝበሎ መግለፂ እውን ሂቡሎ ብዛዕባ ዝምልከት እውን ክርኢና ነቲ መግለፂታት ስዒቡ ኣብ ባይታ እንታይ ኣሎ ወይ እንታይ ይግበር ኣሎ ዝብል እውን ዝወፁ ሓበሬታት ክንርኢና ብወገን ሩስያ እውን ንኣሜሪካ ከቢድ መጠንቀቕታ ተዋሂብሎ ጃፓን ዝተሰምዐ ሓድሽ ዜናን ኣሎ። ሳብ መወዳእታ ምሳይ ፅንሑ ከም ትልሙድ ላይክ ምግባር ጀምሮዋ ሓድሽ ሕርኪንኩም سبسكرايب ኣይትረስዑቶም سبسكرايب ዝገበርኩም ናይ ደወል ምልክት ኦን ምግባር ከይትረስዑ ሓበሬታት ኣብ እዋኑ ክመፀኩም ሳሞዳታ ምሳይ ፅንሑ تمال مشت بريزيدنت أمريكا دونالد ترامب ناي بومبا متقعتي بزبلا بمحبرو مرقبيتاتو ملقت محلاليفو بمسرة بريزيدنت أمريكان إيرانن أب زحلف 48 ساعات أزيو صبغون أفراين زررب تسأميدن اللوا እዚ ዕላማ ድማ ፍጹምን ሙሉእን ዝበሎ ፍታሕ ንማእከላይ ምብራቕ መምጽእ ምዃኑ ይገልጹ ነቲ ንመጻው በሆርሞዝ ንኽኽፈት ብዋይት ሃውስ ዝተዋሃበ ናይ 48 ሰዓታት ተሪርን ናይ መወዳእታን ውሳነ ብዝብል ዝወፀ መግለጺ ዝረኣናሉ ድራማዊ ለውጢ እዩ እዚ ንመሓዙትን ተጻባትን ኣሜሪካ ብማዕረ ዘገረመ ስጉምቲ ፕረዚደንት ኣሜሪካ ንፔንታጎን ኣብ ልዕሊ ትሕቲ ቅርጺ ፀዓት ኢራን ክፍጸም ዝተሓሰበ ወታደራዊ መጥቃዕቲ ንሓሙሽተ መዓልታት ከናውሖ ኣዝዩ ዘለኹ ክብል ይገሊጹ እቲ ምንዋሕ ኣብ ዕውት ርክባት ክልቲአን ሃገራት ዝተመርኮሰ ምዃኑ እውን ገሊጹ በዚ ድማ ምስ ላዕለዎት መራሕቲ ኢራን ከም ዝተራኸበዩ ኣሚቱ ወላኳ ምስ ላዕለዋይ መራሒ ሙጅታባ ካሚኔ ብቐጥታ ከም ዝተዘራረቡ ብንጹር እንተዘይገለጸ ጽልዋ ናይቲ ብዶናልድ ትራምፕ ዝወፀ መግለጺ ኣብ ፋይናንሳዊ ዓለም ብኡንብኡ ዓብ ለውጢ ኣምጽኡ እቲ ዜና ብመላእ ዓለም ምስ ተቃልሐ ኣብ መወዳእታ ዝሓለፈ ወርሒ እቲ ግጭት ካብ ዝጅምር ንድሓር ኣብ ዝለዕለ ደረጃ በፂሑ ዘሎ ዓለም ለኻዊ ዋጋ ነዳዲ ኣብ ውሽጢ ሰዓታት ልዕሊ 13 ሚእታዊት ተጎዲሉ ንሓደ በርሚል ኣስታት $114 ክሽየጥ ዝጸንሐ ደረቕ ነዳዲ ንሓፂር እዋን ትሕቲ $100 ወሪዱ ስጉምቲ ትራምፕ ኣብ ቅልውላው ፀዓት ማዕረኽ እንደይ ጽልዋ ከም ዘለዎ ዝተረድኡ ተንተንቲ ኣብ ዕዳጋታት ዘሎ ቅልውላው ነዊሕ ክጸንሕ ከም ዘይክእል ተስፋ ዘንጸባርቂ ይብሉ ይኹን እምበር እቲ እፎይታ ንሓፂር እዋን ይጸኒሑ ወላውን ሎሚ ሰላም እንተዝእወጅ ነይሩ ኣብ ውሽጢ ፋርስ ብተደጋጋሚ ምዝንባዕ ብምፍጣሩ ሰንሰለት ዓለም ለኻዊ ቀረብ ነዳዲ ንኻሕዊ ኣዋርሕ ክወስደሉ ከም ዝኽእል ክኢላታት ፀዓት የጠንቀቑ ንመግለፂ ዶናልድ ትራምፕ ሓፂር ዕድመ ክህልዎ ዝገበረ ብቴህራን ዝወፀ መግለፂ እዩ ኣፈኛ ባይቶ ኢራን መሐመድ ባገር ጋሊባፍ ነቲ ብዶናልድ ትራምፕ ዝተዋሃበ መግለፂ ናይ ሓሶት ዜና ክብል መልሲ ይብሉ ጋሊባፍ ከምዚ ዓይነት ርክባት ይኹን ዝርርብ ከም ዘየካየዱ ኣሜሪካ ድማ ዕዳጋታት ነዳዲ ንምቁፅጻር ንወተሃደራዊ መደባታት ግዜ ንምሃብን ናይ ስነ ኣእምሮ ውግእ ትጥቀም ከም ዘላ እዩ ዝምጉት መንግስታዊ መራኸቢ ብዙሃን ኢራን እውን ነዚ መግለፂ እዚ ኣቃሊሐን ኣለዋ ኣሜሪካ ብቁጠባዊ ውድቀት ኣብ ትቃለሰሉ ዘላ እዋን እቲ ናይ 5 መዓልታት ዕረፍቲ ምልክት ሰላም ዘይኮነ ታክቲካዊ ንድሕሪት ምምላስ ምዃኑ እየን ዝሕብራ ድሕርቲ ብኢራን ዝወፀ መግለፂ ፕረዚደንት ኣሜሪካ ዶናልድ ትራምፕ ንጋዜጠኛታት ኣብ ዝሃቦ መግለፂ ኢራን ንሰላም ሓንቲ ተወሳኺ ዕድል ከም ዘለዋ ስቲቭ ዊትኮፍን ጃርጅ ኩሽነርን ዝርከቦም ልኡኻት ምስ ሓደ ላዕለዋይ መራሒ ኢራን ከም ዝተዘራረቡ ገሊጹ እዚ ምትፍናን ንማሕበረሰብ ዓለም ኣብ ዓብዪ ዘይርጉፅነት ሸሚሙ ይርከብ ወላኳ ብዋሽንግተንን ቴህራንን ናይ ቃላት ኩናት እንተተኻየደ እቲ ኣብ ባይታ ዘሎ ኩንነት ግን ካልዩ ኣብ መመንጨዊ ሓይሊ ኤሌክትሪክ ኢራን መጥቃዕቲ ከይካየድ እኳ እንተተዘርበ ወታደራዊ ስጉምቲ ግን ደው ኣይበለን ልዕሊ 1.2 ሚልዮን ህዝቢ ተመዛቢሉ ኣብ ዘለወሉ እዋን ዓለም ለኻዊ ቅልውላው ፀዓት ኣብ ዝበረኸሉ እዋን ዝቕፅሉ 5 መዓልታት ኣብ ዝግጭት እዚ ወሳኒ መድረኽ ክኾና ይኽእላየን ሓንቲ ተወሳኺ ዕድል ንሰላም ዝብል መግለፂ ዶናልድ ትራምፕ ናብ ምቁራፅ ተኽሲ ከብፅሖ ድዩ ወይስ ቅድሚ ካልእ ህቦብላ ዘሎ ህድኣት እዩ ኣብ ዝቕፅሉ ሰዓታት ብሓደ ንሪኦ ክኸውን እዩ بخالو وجن تمال مشت بإيران ناب إسرائيل زتتوكسو ميسايلات أب دوباو زوبا هايفا أب زركة وتهدرو معسكر إسرائيل كم زهر من مينستر مكلخال تاجر أفليتو أقدمو مينستر مكلخال تاجر أتي ميسايل كاب إيران كم ستوكسه أتنكي غنيرو سرحتنياتو سراديت كم زحبرو حنتي نابتو بوتات انكساقز نبرت قوال نسيتي تاري ما خمزو قسلت أبتو بوتات زقاتو معنوت بسئل أسنيو زرقي حولو بخلو وجن روسيا أمريكا بممنشأو نيوكلير إيران كي تهرم تنقيقا أمريكا بلعلتي بروسيا زيت هانس ممنشأو حيلي نيوكلير إيران زقوني يخون متقعتي كي تفتسم تفتسي مارما خبيت ساعبين كهلو 5 قل أتنقيقا وهبقى المنجس روسيا ديميتري بيسكوف بزعباتي
ፕሬዚደንት ዶናልድ ትራምፕ መጻወ ሆርሞዝ እንተዘይ ተኸፊቱ ንኒውክሌራዊ ትካላት ኢራን ሓዊሱ ክዕንዎ ዝብል ስግኣት ምስ ተሓተተ ንኣሶሼትድ ፕረስ ዝሃቦ ሓበሬታ እዩ። እቲ ወሃቢ ቃል ኣብ ማእከላይ ምብራቕ ዘሎ ኣዝዩ ወጥሪ ዝመልኦ ኩነታት ብዲፕሎማስያዊ መንገዲ ጥራይ ክፍታሕ ዝኽእል ክብል መልሲ ሂቡ። ፔስኮቭ ወሲኹ ዝኾነ ይኹን ኣብ ልዕሊ ትካል ኒውክሌር ዝፍጸም መጥቃዕቲ ኣዝዩ ሓደገኛን ዘይዕረ ሳዕቤን ክህልዎ ከም ዝኽእል እዩ ገሊጹ። ንሱ ወሲኹ ሩስያ ኣብዚ ጉዳይ እዚ ናብ ኣሜሪካ ግቡእ መልእኽቲ ከም ዝሰደደት እውን ሓቢሩ ኣሎ። ብኻልእ ወገን ጃፓን ሃገራዊ ዕቑር ነዳዲ ከተውፅእ ክጅምር ምዃና ገሊጻ። ቀዳሚት ሚኒስትር ሳናኤ ታካቺ ጃፓን እናዓበይ ዝኸይ ዘሎ ስክፍታታት ቀረብ ንምምላስ ንገለ ክፋላ ሃገራዊ ዕቑር ነዳዲ ካብ ሓሙስ ጀሚራ ከተውፅኦ ክጅምር ምዃና ገሊጻ። ታካቺ ኣብ ኤክስ ኣብ ዝጸሓፈቶ ጽሑፍ ኣብዚ ሰሙን እዚ ካብ ዕለት 26 ጀሚሩ ሃገራዊ ዕቑር ነዳዲ መኽዘናት ናብ ዕዳጋ ከውፅእ ከም ዝኾነ እያ ገሊጻ ዘላ። ዳርጋ 95% ካብቲ ጃፓን እትጥቀመሉ ነዳዲ ብመጻወ ሆርሞዝ እዩ ዝሓልፍ። ናብ ገለ ሓበሬታት ማሊ ኣብ ልዕሊ ኣየር ካናዳ ብዘጋጠመ ሓደጋ 41 ሰባት ከም ዝቆሰሉን 2 ሰባት ከም ዝሞቱን ተገሊጹ። እታ ኤር ካናዳ ኤክስፕረስ 8646 ዝኾነት ነፋሪት ካብ ሞንትሪያል ተበጊሳ ናብ ኒውዮርክ ኣብ ተዓልበሉ ዝነበረት ምስ ሓንቲ ኣብ ኣገልግሎት ዝነበረት መጥፋእቲ ሓዊ ብምግጫዋ እቲ ግጭት ኣዝዩ ኣዕናዊ ብምንባሩን ናይ ቅድሚት ንብረት ናይታ ነፋሪት ሙሉእ ብሙሉእ ክዓኑ ኽኢሉ። በዚ ድማ ኣብረርቲ እታ ነፋሪት ክልቲኦም ከም ዝሞቱ ኤር ካናዳን ኣቪዬሽንን ንስድራ ቤት ክልተ ኣባላቶም ዝተሰምዖም ዓሚቕ ሓዘን ብምግላጽ ኣረጋጊጾም። ካብቶም ኣብቲ ነፋሪት ዝነበሩ 76 ሰባት እቶም 41 ናብ ሆስፒታል ተኸባቢ ተወሲዶም መብዛሕትኦም ድሕሪ ውሕዳት ሰዓታት ካብቲ ሆስፒታል እኳ እንተወፁ 9 ተሳፈርቲ ግን ሎም ንግሆ እውን ኣብ ኣዝዩ ኣሰካፊ ኩነታት ከም ዘለዉ እዩ ተሓቢሩ። ጸብጻባት ከም ዝሓበርዎ ኣብቲ ኣብ ኒውዮርክ ዝርከብ መቆጻጸሪ ትራፊክ ኣየር ብድምፂ ሓደ ኣባል ሰራሕተኛ ብተደጋጋሚ ደው በል ክብል ይስማዕ። Truck 1 and Company, LaGuardia Tower. Truck 1 and Company. Truck 1 and Company, LaGuardia Tower, requesting to cross 4 at Delta. Truck 1 and Company, cross 4 at Delta. Truck 1 and Company, 4 at Delta. Frontier 4195, just stop there, please. Stop. Truck 1, stop. Stop, Truck 1, stop. Stop, Truck 1, stop. معرفو نفرتي لاغارديا بليتي ننوح ساعات عصو كوينو ከም ዝሓደረን ድሕሩ ግን ድሕሩ ውሕዳ ሰዓታት ከም ዝተኸፍተን ተገሊጹ። እዚ معرفو نفرتي ድሕሪ 34 ዓመት እዩ ሞት ዘስዓበ ሓደጋ ዘጋጥሞ ዘሎ። ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል አካዳሚ ተዳሊልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪዲዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ። ቀንዴል.com ሎማ عن زبرنا مدب زمسل نيرو حساب زغطل مدب سلام